ህላወ ቅርሲ ኣብ ሓንቲ ሃገር ኣዝዩ ኣገዳሲ እዩ። ምኽንያቱ ታሪኽን መንነትን ሕብረተሰባት ዝገልጽ፣ ብሕሉፍ ንመጻኢ ንምትላም ዝሕግዝን መሰረት ምዕባለ ሃገራትን ሕብረተሰባትን ስለ ዝኾነ። ንሎሚ መደብ ቅርስታትና እምበኣር ናብ ዞባ ደቡብ ኣብ ማይ ምነ ንዝርከብ ቅርስታት ክሳብ እዚ ግዜ እዚ ዝጥቀሙሉ ዘለዉ ንብረታት ዘላሊ ትሕዝቶ እያ ሒዛልና ክትቀርብ። ንምሉእ ትሕዝትኡ ናብታ መደብ ከስክረኩም። ካብ ጥንቲ ጀሚሩ ደቂ ሰባት ንዕለታዊ ንጥፈታቶም መሳርሒ ዝኾንዎም መሳርሒ ካብ ምስራሕ ኣየዕረፉን። ነቲ ዝተዋህቦም ተፈጥሮ ብምጥቃም ብጥበብ ዝተፈላለየ መሳርሒ ሰሪሖም እዮም። ኣብ ሃገርና እውን ብዙሓት ያታውያን መሳርሒ ኣቑሑ እዮም ዘለዉ። ንሎሚ እምበኣር ብዛዕባ ኣብ ንኡስ ዞባ ማይ ምነ ዝረኸብናዮም ኣብ ካልእ ቦታታት ሃገርና እውን ናይ ጥንቲ መሳርሒ ዝነበሩ መሳርሒታት ከነላልየኩም ኢና። መጀመርታ ንርእዮ መሳርሒ ጓጉር ዝበሃል መሳርሒ እዩ። እዚ መሳርሒ መሕለቢ ጸባ እዩ። ኣብቲ ከባቢ ዋላ እኳ ክሳብ ክንድቲ ናይ ቀደም ኣይኹን፣ ግና ክሳብ ሎሚ ዝጥቀምሉ መሊኦም እዮም። ገለ ኸኣ ከም ቅርሲ ክሳብ ሎሚ ሒዞሞ ይርከቡ። ካብ ምንታይ እዩ ዝስራሕ? ብኸመይ ከ ንዝብል ነበርቲ እቲ ከባቢ መሊሶምልና ኣለዉ። እዚኣ ኩሮ እያ ትበሃል። ኩሮ ተባሂላ ወይ ጓጉድ ተባሂላ እውን ጽዋዕ ክልተ ዓይነት እያ መጸዊዓ። እዚኣ መጀመርታ ኣንስቲ ምስ ሰፈያ፣ ኣንስቲ እየን ሰፊያ፣ ኣንስቲ ምስ ሰፈያ ብዒባ ኢሉ ምጽኣ እሞ ብደጊኣ ብውሽጣ ስጋዕ ትርግድ ናይ ምንዛዕ ተኽእሎ ኣለዋ። እዚኣ እታ መጥቀሚታ። ከም ክንክኑ እንድሕር ተኸናኺንካዮ ነዊሕ እዋን ትጸንሕ። እንድሕር ዘይተኸናኸንካዮ ግን ከልቢ ትጥቀመሉ፣ ኣድጊ ትበልዖ ብዙሕ ስታይ እዩ ዘለዎ። ምኽንያቱ ላኻን፣ ደረቕ ላኻን ስለ ዝኾነ ስፊኡ እዩ ዘበሎ። ንሱ ተሰባሪ እዩ። ናይ ናቑራ እንድሕር ኮይኑ ናቑራ ተሰባሪ እዩ። እዚ ክስበር ኣይክእልን እዩ። ካብ ሓዊ፣ ካብ ከልቢ፣ ካብ ኣድጊ ተደኣ ትጥንቀቖ ኾንካ እዚ ኣይስበርን እዩ። ነዊሕ እዋን ዝጸንሕ። ናቑራ ግን ብክንክን እንተዘይኮይኑ ኣገልግሎቱ ሓጺር እዩ። ጠስሚ ሓደ ካብቶም ተባሃግቲ መግቢ ናይ ባህልና እዩ። ንሕና እውን ዋላ ደኣ ኣሰራርሕኡ ኣይንፍለጦ፣ ክንደይ መዓልቲ ጥዑም ጨንኡ እናጨነወና በሊዕናዮ ኢና። ብኸመይ እዩ ዝወጽእ ንዝብል ሓበሬታ ግን ኩልና ኣይንምልሶን ኢና። ብዝኾነ ኣይወጽእን እዩ። ማሕቆን ብዝበሃል ጥንታዊ መሳርሒ እዩ ካብ ጸባ ዝወጽእ። ብዛዕባ እዚ እውን ሓፈሻዊ ሌላ ክህቡና እዮም። ለዚኣ ልክዕ ሳዕሪ ከም ዝገርና ኣቲና፣ ኣኺሉ ይኣኸለ ምስ ተሓቆነት ጸባ በዚኣ ትፍለጥ። ከምዚኣ ገርና ነውጽኣ፣ ልክዕ ሕርኽርኽርኽ ዝብል ጠስሚ ምስ ኣውጽአ፣ ከምዚኣ ገርና ዝቕኡ ኣቢልና ኣብዛ ኢድና ንገብራ። እዚኣ ናቑራ ወይ ሓምሓም ኢልና ንጽውዓ፣ ክልተ ሽማ ማሕቆን። ትያታው ዝበሃል ቀዳማይ ማሕቆን ናይ ወለዲ እዚ እዩ። ሓደ ብናቑራ ብዓምሓም ዝተበጎለ ሰፊኻ ብላኻ ኣብ ርእሱ፣ ልክዕ ናይቲ ብጓል ገርካ ኸኣ መኽደኒ ገርካ ኣላ ሓንቲ ትሕቆን። እዚኣ ኸኣ ብስፈ ልክዕ ጸባ ምስ ሓዘት ማዕጠና ናይ ሱማ ገርካ፣ ማዕጠና ናይ ጎነቑን ናይ ማዕጠና ሃምቦሃምቦን ገርካ፣ ኣብ ምስ ሓቆንካያ ሓጺብካ ብሱማ ገርካ እታ ማዕጠና ትዝግትታ። ኣለዎ ይረስን ይሱ። እቲ ጀላዊን ይረስን ይስንብእ እቲ ጠስሚ። ሰንቢኡ ማለት ወለጥለጥ ይብል ኣይእከብኒ። ኣብዚ ናብ ናቑራ እንተኾይኑ ግን ልክዕ ተሪር ይወጽእ፣ ዋላ እውን ፋሕ ኣይብልኒ። ፍልልይ ኣለዎ። ሕጂ ዓሉ ጽበት እየን እተን ናይ ጀለዊን ልክዕ ከምዚ ናይ ሎሚ እዋን ዘሎ ከም ኩባያን ከም ጎማን ገሩ ዝጥቀም መስተዪ ከምኡ እንተዘይኮይኑ፣ እቲ ዝሓሸ እዚ ጠስሚ ዝእክብን ጠስሚ ዘውጽእን እዚ እዩ። ዋላ ሕቋን ክሰትዮ ኸኣ ናይዚ ማዕጠና ስለ ዝሕዝ እዚ ሕቋን ዝሰተኻዮ ኸኣ እዚ እዩ ጽቡቕ። ጥስቲ ወይ መልወሲ ዝኸውን ጎማ ኣብ ዘይነበረሉ እዋን፣ ንዘለዎም ጸጋ ተጠቂሞም ገበራ ዝበሃል መሳርሒ ብምስራሕ እዮም ዝጥቀሙ ነይሮም። ገበራ ብኸመይ እዩ ዝስራሕ? ክንደይ ዓመትከ ክጸንሕ ይኽእል? እዚ ገበራ ይበሃል። ጸሪብና ኢና ንጥቀመሉ። ካብ ዓውሒ፣ ሞሞና፣ ጨቐምጠ፣ ካብዚ ጸሪብና ንጥቀመሉ ገረብ እዩ። ኣገልግሎቱ ከኣኒ መሕሰዪ ናይ መርዓ ይኹን ናይ ውራይ ክትገብር ብሒቕ ንሓስየሉ፣ ሓተላ ጥሪት ነስትየሉ፣ ንብዙሕ ይጠቕመና፣ ነዊሕ እዋን ንጸንሕ። 50 ዓመት፣ 60 ዓመት ትጸንሕ ከም ክንክኑ። እንድሕር ተኸናኺንካዮ፣ ሓጺብካ እንድሕር ተቐምጦ ኾንካ፣ ኣብ ዕቑል ተቐምጦ እንድሕር ኮንካ፣ ነዊሕ እዋን ትጸንሕ። እወ፣ መጀመርታ ክቢ እዩ ዝጽረብ። ደሓር እዩ ዝጉርጓሕ። እዚ ትሪኦ ዘለኻ ደሓር እዩ ዝጉርጓሕ እምበር ብምልእታ እያ ትጽረብ። ብምሳር። ከምኡ ዝጥቀምሉ እዮም መሕጸቢ ክዳን እውን። ንሕና ካብ ነርክብ ግን እዚ ዝያዳ እንታይ ይጥቀምሉ? ሓተላ ብዑር ተብልዓሉ፣ ቢሑቕ ትሓስየሉ፣ ሽክና ኣኪብካ መሕጸቢ ትጥቀመሉ፣ ከምዚታት ኢና ኣርኪብና ንሕና። መልወሲ፣ ወላ እንጀራ እውን ናይ ጉዳይ ብኡ ይለውሳ። ገዛ ገዛ ዘውር እዩ። ዘለዎን ዘይብሉን ኩሉ ሰብ ኣየጥርዮን እዩ። ሓረስታይ ሕርስ ከሪሙ ንዝኣከቦ እኽሊ እውን ካብ መጀመርታ ክሳብ መወዳእታ መሳርሒ ዝኸውን ንብረት ኣለዎ። ቀውዒ ኣኺሉ ሽሻዩ ምስ ሓፈሰ ኸኣ ስያ፣ ቆፈን ሽርፋን ኣብ ዝበሃሉ ጥንታውያን መኸዘኒ እኽሊ እዩ ዘቐምጦም። ንሕጂ ንስያ ከነላልየኩም ኢና። ስያ ብዝኾነ ሰብ ክሰርሖ ኣይክእልን እዩ። ክኢላ ጥራይ እዩ ዝሰርሖ። በርቃይ ስራሕ ኮይኑ ብክኢላ ኢኻ ተስርሖ። ብዛዕባ ኣገልግሎቱ ግን ነዊሕ እዋን እዩ ዘገልግል። እዚ ዳርጋ ቅድሚ 70 ዓመት ኣቢሉ ይኸውን እዩ ካብ ዝስራሕ። ንሕና የርከብናሉን ተሰሪሑ ጸኒሕና። ሰብኣይ እዩ ዝሰርሖ፣ ሰበይቲ ትሰርሖን እያ። በርቃ እዩ፣ ኣርቃይ ጨዲድካ እዩ ዝስራሕ። እኽሊ ተቐምጠሉ፣ መቐመጢ እኽሊ እንድዩ። 16 ኣድጊ ዝሕዝ፣ 20 ኣድጊ ዝሕዝ፣ 14 ኣድጊ ዝሕዝ፣ ከከም ምግጃፉን ምንኣሱን እዩ ዝስራሕ። ኣብ 70 ዓመት ገብር እዩ። ንሕና፣ ኣነ ካብ ዝምርዖ 48 ዓመት ገይረ ኣለኹ። ንዓይ ከምኣ ኢላ ጸኒሓትኒ። ዳርጋ 50 ዓመት ኮይኑ ማለት እዩ። እዚኣ ስርፋ ትበሃል። ስርፋ ናይ ቀደም ናይ ወለዲ እዩ፣ ናይ ጥንታዊ እዩ። ልክዕ ብኣርቃይ እያ፣ ጨዲድካ ኣርቃይ እንዳኽበብካ ብኽቢ እያ ትስራሕ። ሒላብ ዝበሃል መሳርሒ እውን ኣሎ። እዚ ያታዊ መሳርሒ እዚ ናይ ሎሚ ሸሓኒ ኢልና ንጽውዖ ዘለና ናይ ዘመንና ንብረት ዝተክኦ እዩ። ብዛዕባ እዚ እውን ምሉእ ሓበሬታ ኣለዎም። እዚኣ ሒላብ ትበሃል። ሒላብ ካብ ዓውሒ፣ ሞሞና፣ እንጓላ፣ ካብዚታት እያ ትጽረብ። ሕጂ ቅጫ መሰንከቲ፣ ንዝኾነ መልወሲ ንጥቀመላ እያ። ንጥቀመላ። ካብ ሰለስቲኡ ገረብ እያ ትጽረብ። እዚኣ እውን ወሓለ ይጸርባ፣ ብሽም ሰብ፣ ብሽም ሰብኣይ ኣይጸርባን። ወሓለ ይጸርባ፣ ኣኽቢቡ፣ እዛ ትሪኣ ዘለኻ ከቢባ እያ ትጽረብ፣ ብድሕሪኡ ብምሳር እያ ትጉርጓሕ። ተጎርጒሓ መሰንከቲ፣ ዋላ መስተይ ጸባ እውን ንጥቀመሉ ኢና፣ ከም ኩሮ። ከም ኩሮ እውን ንእሽተይ ስለ ዝኾነት ክትጥቀመላ ትኽእል ኢኻ። ዓበይቲ ግን መልወሲ ንኻሊእ ንጥቀመሉ እውን ዓበይቲ እውን ኣሎ። ዓብዪ ሒላብ። ሒላብ ተባሂሉ ዝፅዋዕ። ሒላብ እዩ ዝበሃል እዚ ብዚ ከባቢና። ገበራ ንኻልእ ኢኻ ትጥቀመሉ። ሒላብ ግን ንመሰንከቲ፣ ንመልወሲ ኣንስቲ ዝጥቀማሉ። ተሪፉና ዘሎ ያታዊ መሳርሒ መጥሓን እዩ። ዘይከም ሎሚ፣ ቀደም ኣብ ነፍሲ ወከፍ ገዛ እንዳ ጥሕኖ ነይሩ ክንብል ንኽእል ኢና። ዝኣተወ እኽልኻ ካብ ገዛኻ ከይረሓቐ ተጣሒኑ ይብላዕ። ካብዚ ናይ ሎሚ እንዳ ጥሕኖ ፍልልይ ኣለዎ ዶ? ብዛዕባ እዚ እውን ከላልዩና እዮም። ዝብልኦ ግን መሸኾቲ ኣብልኦ መለንቀጢ እዛ ንእሽተይ ክንሪኣ ዝጸናሕና እያ። መለንቀጢ ትበሃል እዚኣ፣ ሽማ ኸኣ መሸኾቲ ኣብላ። እዚ ከርኪረ ለንቂጥና ንልንቅጦ ኢና ዝበለትካ፣ እዚ ተለንቂጡ ተለዊሹ ጣይታ መሸላ እዚ ዝወፅእ፣ ዝባኑ ቀይሕ ኮይኑ መዓር ዝጥዕም እዚ መሸላ እዚ እዩ ዝወፅእ። ፍልልዩ ካብ እንዳ ጠሓኒት ስለ ዝደክም መዓር ኣይጥዕምን እዩ። ኣብቲ ጠሓኒት እዩ መርዙ ዝኸይድ። እታ ድቁስ ዝበልሀካ ድቁስ ከዓ እዚኣ እያ። ተጣሒና ጻዕዳ ሽጉርትን ጨውን ገርካ በርበረን ገርካ ኣብታ መድከሚት ገራ ዘድከመታ ከምዚኣ ገርካ እዚኣ ነሽንሽካ ካብዚ ናይ ሎሚ ዘሎ ጸብሒ ዝጠዓመ እዚ እዩ። ወለድና እውን ብኸምኡ እዮም ጸኒሖም። ድቁስ ገሮም፣ ሓድሽ ስዋ ገሮም በሊዖም እዮም ዝኸዱ። ዋላ ንኽወፍሪ ኸኣ እዚ ኣብ ሳናጢ ገርካ ድቁስካ ነስኒስካ ዓጺፍካ ዓጺፍካ ኢኻ ትወስዶ። ማራ ኣብ እንዳ ጠሓኒ ስለ ዘለዎ እዚ ሓይሊ ኣለዎ። ክትበልዖ ኸዓ መኣዛ ዘለዎ ምቁር እዩ። ልክዕ ካብዚ ኩሉ ስቤዛታት ሰልዲ ወዲእኻ፣ እዚአን እየን እተን ናይ ወለዲ ዝጸንሓ። ጻዕዳ ሽጉርቲ፣ በርበረ፣ ሰሰግ ወቒጥካ ተንቅጾ፣ ነተን ጻዕዳ ሽጉርቲ ክነቕጻ። ኣብቲ ዝረኣናዮ ዓቢ መጉእ ወቒጥካ ንኽደኽመልካ፣ በዛ መሰለቒ ዘርኣየኹም እዚኣ ሰሊቕካ፣ እዚአን ድቁስ ኮና። ሕጂ እዚ ናይዚ ዓዲ ጸብሒ ዝበዝሐ በዚ ድቁስ ዝገርካ። እዚአን ኢና ንመርጽ። ናይ ቅድሚ ሕጂ ዝጸንሐ ማለት እዩ። ዋላ እንተሃለወ ሕጂ በዚ ዘበናዊ፣ ቀደም ግን እዚአን እየን። እዞም ክንሪኦም ዝጸናሕና ጥንታውያን ኣቑሑ ገዛ ከም ቅርሲ ጥራይ ዘይኮነ፣ ናቶም ጽባቐ ስለ ዘለዎም ኣብ ሃገርና ክሳብ ሎሚ ልዕሊ እቲ ናይዚ ግዜና ንብረት ዝምረጽሉ ኣጋጣሚ ኣሎ። ምኽንያቱ ርእሱ ዝኸኣለ ናቶም ጽባቐ ስለ ዘለዎም። ኣብ ገጠራት ሃገርና ኩሎም እኳ ኣይኾኑ፣ ገሊኦም ግን ክሳብ ሎሚ ተሰሪሖም ኣብ ዕዳጋታት ይሽየጡ ኣለዉ። እዚ ኸኣ ንጥበብን ነባሪ ስርሓት ባህልናን ዘጉልሕ እዩ። ንሎሚ ሒዝናልኩም ዝነበርና ገለ ካብ ያታዊ መሳርሒ ባህልና ዝዳህሰሰ መደብ ነዚ ይመስል። ብሩኽ መዓልቲ ክኾነልኩም ተመኒና፣ ምስ ዝተረፉ መደባት ሞዛይክ ክንሓድገኩም።